ንኡስ መደብና ፍኖተ ህይወት ቀጺላ ተቓሪባ ኣላ። ሎሚ ፍኖተ ህይወትና ናብ ንኡስ ዞባ ፎሮ እያ ተጓዒዛ ዘላ። ኣብ ንኡስ ዞባ ፎሮ ዝርከብ መንእሰይ ኣብ ከባቢኡ ጉድለት ዝተዓዘበ እሞ ንኽምልኦ ኢሉ ዝተበገሰ ብወለንትኡ ማለት እዩ መንእሰይና ናብኡ ከም ኣቢልና ዘለና። ጋንታታት ወዲቡ ጸወታ ይኣሊ፣ የሰልጥን፣ ተምሃሮ ድማ ኣብ ምስልጣን ዝርከብ መንእሰይ እዩ። እዚ መንእሰይ እዚ ግራስሮት እውን ይኣሊ እዩ። ብዘይክኡ ድማ ብዝረኸቦ ዕድል ዳኛ ክኸውን ዝበቕዐ ወይ ድማ ፌደራል ዳኛ እውን ክኸውን በቒዑ ኣሎ። ካብዚ ሓሊፉ እውን ኣሰልጣኒ ኮይኑ ኣብ ስርሑ ክሕግዝዎ ይኽእል እዮም ዝበሎ መንእሰያት ኣብ ምስልጣን ዝርከብ መንእሰይ በዚ ኮይኑ በቲ ግን ዝገብሮ ዘሎ ወለንታዊ ኣበርክቶ ናብኡ ከም ኣቢልናዮ ኣለና። ካብ ተመክሮ ህይወቱ ክንቀስሞ ንኽእል ብምባል ድማ ብኸምዚ ዝስዕብ ተወሃሂዱ ኣሎ እሞ ናብ ሲራክ ወረደ ከስክረኩም እየ። ሓሳብ ልቡ ዕላምኡ ኣብ ግብሪ ተተርጒሙ ምርኣዮ። ኣብ ኣእምሮኡ ወግሐ ጸብሐ ክመላለሶ እውን ይፍለጦ። ነቲ ዝመላለሶ ዝነበረ ብኸመይ መንገዲ ኣብ ግብሪ የውዕሎ እዩ እቲ ሕልሚ። ሕልሙ ሓሳብ ልቡ ምግባር እዩ። ንምዕዋቱ ኸኣ ብሓገዝቲ ሓሳባትን ውጥናትን የሀብቲምዎ። ንዝያዳ ጽባቐ ድማ ኣብ ከባቢኡ ምስ ዘለዉ ሰባት ይህን ሚህን ይበሃሃል። ነዚ ንምዕዋት ከኣ ፈለማ መደብ ኣውጺኡ። ንመደባቱ ገምጋም ብምግባር ድማ ብዝርዝር ከሊስዎ። ንትግባሪኡ ምቹእ ግዜን ቦታን መሪጹ እውን ብዝግባእ ኣብ ግብሪ ውዒልዎ። መምህር ስዒድ ሮመዳን። ስዒድ ሮመዳን ኣብ ከተማ ፎሮ ተወሊዱ ዝዓበየ መንእሰይ እዩ። ኣብ ማእኸላይን ካልኣይን ደረጃ ሓድነት ፎሮ ድማ ናይ ኣካላዊ ትምህርቲ ወይ ፊዚካል ኤዱኬሽን መምህር እዩ። ስዒድ ጎኒ ጎኒ ናይ ምምህርና ስርሑ ኣብ ተምሃሮን መንእሰያትን ኣተኲሩ ዝተፈላለየ ንጥፈታት የሰላስል እዩ። ይኹን እምበር ብልክዕ እንታይ እዩ ገይሩ? ዕላምኡ ኸ እንታይ ይመስል? መደባቱ ብኸመይ ኣካይድዎ? ወዘተ እዛ መደብ ክትድህስሶ እያ፣ ተኸታተሉ። እየ ደቡብ ስፖርተኛ፣ ኣነ እየ ተጻዋታይ ስፖርተኛ ናይ ኤርትራ። መደቡ ብዙሕ ሰብ ዘየስተብህለሉ ነገር ምግባር እዩ። ነዚ ንምግባር ከኣ ከባቢኻ ምዕዛብን እንታይ የድሊ ምግንዛብን ኣገዳሲ ነጥቢ ኢሉ ኣሚኑ። ካብ ሕሉፍ ተመክሮ ህይወቱ እንታይ የድሊ ኣፍልጦ እንተዘይብልካ፣ ጻዕርኻ ዝድለ ውጽኢት ከም ዘይህብ እውን ኣጥዕዩ ይፈልጥ እዩ። ብስምዒት ትገብሮ ነገር ኣድማዕነቱ ድሩት ከም ዝኸውን እውን ይግንዘቦ እዩ። በዚ ድማ ነቲ ኣብ ከባቢኡ ዝሪኦ ዘይተመልአ ነገራት ክምልእ ኢሉ ተበጊሱ። ውጥናት ብምሕንጻጽ ዝተፈላለየ ጋንታታት ክምልምልን ጸወታታት ክሰርዕን ከካይድን ጀሚሩ። ካብዚ ሓሊፉ እውን ብተበግስኡ ንቖልዑ ኣብ ግራስሩት የሰልጥን ኣሎ። እቲ ዘሎ ቤት ትምህርቲ ከም መምህር ናይ ኣካላዊ ትምህርቲ እዩ። ከምኡ እውን ከ ኣብቲ ውሽጢ ቤት ትምህርቲ ከ ከም ኣሰልጣኒ ናይቶም ተምሃሮ ወይ ናይቲ ቤት ትምህርቲ ዝሰርሕ ዘሎ ንጡፍ ወይ ከዓ ኣዝዩ ግዱስን እፉይን መምህር እዩ። ካብቲ ቤት ትምህርቲ ወጻኢ ዝሰርሖ ስርሓት እንተርኢና፣ ኣብቲ ውሽጢ ንኡስ ዞባ ብስም ኣብያተ ትምህርቲ ንኡስ ዞባ ፎሮ ዝካየድ ንጥፈታት ከም ዳንነት ይሰርሕ። ካብ ወጻኢ እውን ኣብ ውሽጢ ንኡስ ዞባ ምምሕዳር ደረጃ፣ ብንኡስ ዞባ ደረጃ ዝካየድ ንጥፈታት ብምኽንያት 24 ግንቦት ይኹን ብምምሕዳር ከባቢታት ዝግበር ውድድራት ከም ዳንነት ቀጻሊ ኣብቲ ቀዳማይ ደረጃ ዝስራዕን ዝሰርሕ ዘሎ ሰብ እዩ። ካብኡ ሓሊፉ ብውልቃዊ ብናቱ ድሌት ቮሎንታ ካብ ዓሚ ጀሚሩ ናሽ ቆልዑት ከባቢ 70 ዝኾኑ ቆልዑት ኣብ ጋንታታት መቒሉ ኣብ ዕድመ ካብ 12 ክሳብ 14 ማለት እዩ። ኣብ ጋንታታት መቒሉ ብናቱ ቮሎንታ ናሽ ቆልዑት ጋንታታት ኣቋይሙ ይጻወት ኣሎ። ማዕሪኻ ማዕረ ማዕረ ናይቲ ጀሮኒ እውን ከባቢ 12 ዕድመ ዘለዎም ቆልዑት ከ ግራስሩት ይሰርሕ ኣሎ። እዚ መምህር ኣዝዩ ግዱስ ብናቱ ድለት ብናቱ ቮሎንታ ዝሰርሕ ዘሎ እዩ። እወ፣ ስፖርት መጀመርያ ብዓብዩ ኣስፊሕ እንተቢልካዮ ፍቕሪ እንድዩ። እቲ ፍቕሪ ከኣ ካብ ኣተሓሳስባኻ ኮይኑ፣ ኣተሓሳስባይ ከኣ ኣብ ስፖርት ዝያዳ ዓውዲ ፍትወት ስለ ዘለኒ ድማ ምስኡ ኣዛሚደ፣ ዕላማ ነዚኦም ንኣሽቱ ዘበሉ ካብ ዕድመ 6 ዘበሉስ እስከ ኢለ ምስ ውሽጠይ ለይቲ ከይደቀስኩ ሓዲረ ብኡ መንጽር ዝሓሰብክዎ ዕላማይ ከብቅዖ ኣለኒ ኢለ ከኣ ነዚኦም ዕድመ 16 ጀሚረ ክሳብ 14 ዘለዉ ኤጅ ንከማዕብሎም ተበጊሰ። እዚ ክጅምር ከለኹ ድማ መጀመርያ በይነ እየ ጀሚረ ተበግሶይ። ሓደ ዓርከይ ኣላለየዮ፣ ከምዚ ከምዚ ክገብር ይደሊ ኣለኹ ኢለ ምስኡ፣ እዛ ስፖርት ከምዚ ክገብር ኣለኒ ኢለስ ምስኡ ተወሃሂድና ተዘራሪብና። ንሱ እውን ኣይሓመቀን፣ ኣጆኻ ንፉዕ ኣይትሕመቕ፣ ኣነ እውን ዓቕመይ ዘበለ ክሕግዘካ እየ ብምባል እህን ምህን ኢልና፣ ኣልምሂም ደሓር ናብቲ ስፖርት ሄ ኢለ ጀሚረዮ 2013 ኣቢሉ ኣብ መወዳእታ ናይ 14 ምጅማር ማለት እዩ። ብኡ መንጽር ዕድመ ንኣሽቱ ከም ግራስሩት ክሕዞም ፈቲነ። ደን 20 30 ዝኾኑ ተምሃሮ ጀሚረ። ብኡ መንጽር ድማ ኣብቲ እዋን ክጅምሮ ከለኹ ብዙሕ ብድሆታት እኮ እንተሎ፣ ምስ ስድራ ይኩን ምስ ገለ ብዙሕ ብድሆታት እንተሎ፣ ግን ንዕኡ መኪተ ጽባሕ ንግሆ ክዕወተሉ እየ ዝብል እምነት ስለ ዝነበረኒ ድማ ነዚ ዕላማይ ከበቅዕ መታን ጀሚረ። ንዓመት ድዩ ገለ ዝከውን፣ ዓመትን ፈረቃን ዓመት ዝከውን ምስኦም ምስቶም ትሕቲ ዕድመ ዝኾኑ ቆልዑ ሄ ኢለ ጀሚረዮ ማለት እዩ። ብወለንታይ ብካልእ ድፍኢት ዘይብለይ ማለት እዩ። ወለንታዊ ተግባር ምዕያይ ማለት ሰብ ምዃን ማለት እዩ። ሰብ ምዃን ማለት ጽቡቕ ነገር ምግባር፣ ሃጓፋት ምእላይ፣ ኣብ ከባቢኻ እወታዊ ጽልዋ ምፍጣር፣ ምስ ከባቢኻ ተሳኒኻን ተፋቒርካን ምኻድ ከጠቓልል ይኽእል። ሰብ ብባህሪኡ በሊሕን መስተውዓልን ስለ ዝኾነ፣ ነቲ ዓቐበ ቁልቁል ውረድ ደይብ ዝበዝሖ ጉዕዞ ህይወት ብሓይሊ ኣእምሮኡ ከቃልሎ ይፍትን። እቲ ዝሕሰብን ዝትግበርን ዘበለ ኩሉ ኸኣ ካብ ምስትውዓል ኣእምሮ እዩ ዝብገስ። ምስትውዓል ንኣእምሮ ይቕልቦ፣ ኣእምሮ ድማ ንምስትውዓል ድፍኢትን ድርኺትን ይኾኖ። እቲ ብምስትውዓል ዝዓምበበ ኣእምሮ ኣብ መንፈሱ ባህሪ ሰብኣውነት የስርጽ። ናይ ስዒድ ኣብነታዊ ተግባር እውን ኣብዚ መስርሕ እዩ ዝጥመት። እወ፣ ኩሉ ግዜ ክበጽሖ እንተኢልካ ዘይትበጽሖ ነገር የለን። ሕጂ ነቲ ከምቲ ዝበልኳ 2014 በሎ ብኡ ጀመርክዎ ስራሕ ሎሚ ኣብ መፈጸምትኡ እኳ እንተዘይበልኩ፣ ክሳብ መወዳእታ እታ ዕድመይ ክሳብ ትከውን ምስቶም ህጻናት ዝዓበዩ ጥራይ ዘይኮኑ ምስቶም ህጻናት፣ ምክንያቱ ጽባሕ ተካእቲ ሃገር ስለ ዝኾኑ፣ ንዕኦም እታ ዕላማ ስለ ዘላትኒ ድማ፣ ከምቲ ዝበልኩኻ ተስፋ ስለ ዘይቆረጽኩ፣ ዓሚ ከምቲ ዝበልካዮ ሕጂ ገለ ገለ ዝርእዩ ኩሉ ግዜ ንዕድሞም መንእሰያት ኣለዉ፣ ዕብይ ዕብይ ዝብሉ፣ ብኡ መንጽር እናረኣዩ ኣጆኻ እስከ ብገለ ክንሕግዘካ ኢና እንዳበሉ፣ ብገለ ገለ ከኣ ኣብ ደገ ዝነበሩ ንዕኦም ንምሽፋን ክብሉ ገለ ሓንቲ ቅያር ክልተ ቅያር ሓገዝ ገይሮምለይ ነይሮም። ነዚኦም እውን ብሽመይ ብሸምቶም ህጻናት ከመስግኖም ይፈቱ። ሽዑ ነዚ ሞራል ገይረ ከኣ ዓሚ ብዝያዳ ከኣ ንክሰርሓሉ ተደፋፊኤ፣ ገለ ገለ ኣርባዕተ ከኣ ክሕግዙኒ ጀሚሮም። ደያኑ ክንኮነልካ እስከ ገለ ክንሕግዘካ ክብሉ ብኡ ድፍኢት ናተይ ሞራል ርእዮም፣ ክሳብ ሕጂ 6 7 ዓመት ክንድዚ ዝቐጸልካ ተስፋ ዘይቆረጽካ ደኣ ንሕና ኢድና ዘይንሕውሰሉ ምክንያት የብልናን ኢሎም ገለ ገለ ዝሓግዙኒ መንእሰያት እውን ኣለዉ። ብኡ እውን ንብሕጂ ሰለስተ እንተረኪበ ጽባሕ ሽዱሽተ ክረክብ ዕላማ ስለ ዘለኒ ድማ ንዑ ንክቕጽሎ፣ ንዑ ብሕጂ እውን ደኪመ ከይበልኩ ንክጽዕር፣ ኣብዚ ሃገር ዘለዉ መንእሰያት ህጻናት ኣብ ዝለዓለ ደረጃ በጺሖም ንክርእዮም መታን እዩ። ንዓመታ እውን ጽቡቕ ድፍኢት ጌርና። ከምኡ መንጽር እውን ሎሚ ዓመት እውን ኣይሓመቅናን። ብሰለስተ ኣርባዕተ ጋንታ ዝነበሩ ናብ ሽዱሽተ ጋንታት ክኾኑ ጀሚሮም። ብኡ ጽቡቕ ኣካይዳ ኸኣ ንከይድ ኣለና ማለት እዩ። ብዛዕባ መምህር ስዒድ ረመዳን ክዛረብ እንድሕር ኮይነ፣ ምናልባት ኣብዚ ናይ ሕጂ ናይዚ ዓመት እዚ ወይ ከዓ 2024፣ 25 ዘይኮንኩ ክዛረብ፣ እቕድም ኣቢለ ከማን ካብ 2023፣ እንደገና ከዓ 24 ኣብ ናይ ፈንቅል ከይተረፈ ብተበግስኡ ቅድም ኣብዚ ንሱ፣ እቲ ቀንዲ ሞይኡ ኣብ ኩዕሾ እግሪ እዩ፣ ግን ኣትሌታት ከይተረፈ ግን ሒዙ፣ ንኣትሌታት ኣብ ማራቶን፣ ፍርቂ ማራቶን ናይ ፈንቅል ከይተረፈ ዘወዳድር ዝነበረ እዩ። ሕጂ ከዓ ብዓቢኡ ከዓ እንዳወሰኸሉ ከይዱ። እቲ ቀንዲ ናቱ ዘሐጉሰካ ብናቱ ተበግሶ እዩ። ብኻልእ ምናልባት መምህር ስለ ዝኾነ በቲ ሓደ ኣብ መምህርና እንዳሰርሐ ኣብ ትርፊ ግዜኡ እዩ ነዚታት ገለ ሰርሖ ነይሩ። ኣብዚ ናይ መወዳእታ 2024 ብፍላይ ናይ ግራስሩት ቆልዑ ኣብ 13፣ 14 ልዕሊ ሓሙሽተ ጋንታታት ከባቢ ወዲቡ። እዚ ኩሉ ጸወታታትን ካልእን እንዳተኻየደ ከሎ ንሕና ብዙሕ ኣፍልጦ ኣይነበረናን። ብናቱ ማይ ድዩ ክቐርበሎም፣ ካልእ ድዩ ክገብረሎም፣ ሞራል ድዩ እንዳሃቦም፣ ኣብ መወዳእታ ግን ኣብቲ ፍርቂ ክበጽሕ ከሎ ሓቢርና። ተበግሶ ዓቢ ስለ ዝነበረ ብወገንና ከዓ ቅቡል ስለ ዝኾነ፣ እሱ ከዓ ንባዕሉ ነቶም ቆልዑ ጥራይ ደይኮነ እሱ ከዓ ክተባባዕ ስለ ዘለዎ፣ በቲ ዝጠልቦ ሙሉእ ሙሉእ ክኸውን ኣይክእልን እምበር ኣብ ናይ ብልጫታት ድዩ ኣብ ናይ ኩዕሾ ድዩ ክንተሓባበሮ ጸኒሕና። ኣብ ዝኾነ ሞያ ፈለማ ሓሳብ እዩ ወሳኒ። ኣድማዕን ተግባራውን ሓሳብ ብሓገዝቲ ወይ ተመሳሰልቲ ሓሳባት ይድርዑን ይዕንብቡን። ናይ ትግባረ ምልኣት ድርኺት ድማ የፈልፍሉ። ንተግባራትካ ንምዕዋት ዕላማ ተውጽእ። ንዕላማ ክትሃርም ነዊሕ ራእይ ተቐምጥ። ንራእይታትካ ከተርክቦም ድማ ጻዕርታት ከተሐይል ምስ እትጅምር ኣብ ከባቢኻ እወታዊ ጽልዋ ትፈጥር። ብኡ መጠን ሰዓብትን ሓገዝትን ተጥሪ። ኣብ መወዳእታ ኸኣ ዕዉት ስራሕ ክትሰርሕ ትኽእል። ጽቡቕ ገስጋስ ምስ እተመዝግብ ድማ ንገዛእ ርእስኻ እውን ቀሊል ዘይኮነ ዕድላት ይፈጥረልካ። ስለ ዝኾነ ስዒድ እውን ኣብዚ ግዜ እዚ ብሳላ ጻዕሩን ብዝረኸቦ ዕድላትን ከም ኣላዪ፣ ኣሰልጣኒ፣ ዳኛ ኮይኑ እዩ ዝሰርሕ ዘሎ። ዕላማ እንተለካ ዝለዓለ ደረጃ ክትበጽሕ ኢልና ነርና። ሕጂ ነዚ ነገር እዚ እንዳ ኣካየድኩ ከለኹ ኩሉ ግዜ ንግሆ ኣብቲ ስርሐይ ሞያ ናይ ምምህርና ክውዕል ከለኹ ናይ ምሸት ምስቶም ህፃናት እየ ዝውዕል። ብኡ መንፅር ኩሉ ግዜ ኣብ ልምምድ ኢና ንውዕል መብዛሕትኡ ግዜ። ካብዚ ብምቅፃል ገለገለ ጋንታት እናካየድኩ ከለኹ ልምምድ እናካየድና ገለ እናካየድና ኣብቲ ምምህርና ናይ ክላስተር ዝበሃል ፀወታታት ኣሎ። ናይ ንኣሽቱ ዕድመ 12፣ 13 ብኡ እናካየድና ኮንና ዞባ ይመፅኦም። ዞባ መፅኦም ነዚ መልክዕ ይርእይዎ። ነቲ ናቶም ቴክኒክ እንዲ ታክቲክ እንዳረኣዩ ከዓ ብጣዕሚ ፈጣናት ቆልዑ ኣለውኻ። ስለዚ ኣብ መጻኢ እውን እስከ ኣጆኻ ኣይትሕመቅ፣ ማቴርያል ዝኾነ ክንህበካ ኢና። ብኡ መንፅር ከዓ ግራስሩት ከም ተካይድ ግበር ተባሂለ ብኡ መንፅር ተተባቢዐ ነቲ ግራስሩት ዓሚ ጀሚረዮ። ብኡ እቶም ግራስሩት ኣብ ኢደይ ክሳብ ሕጂ እዮም ዘለዉ። ብኡ መንፅር እናካየድና ኮንና ስልጠና ክወሃበካ ኣለዎ ተባሂለ ስልጠና ናይ ዳንነት ወሲደ፣ ዳንነት ቀዳማይን ካልኣይን ወሲደ፣ ደን ናይ ፌደራል ሕጂ ወሲደ፣ ሕጂ ቀረባ ናይ ዳንነት ማለት እዩ። ኣብ ርእሳ ግን ነዚ ዓይነት ዕድል ክፍጠረለይ ጀሚሩ። ሄ ኢልካ እንተጀሚርካ ሌ ከም ትብል ርዱ እዩ። ሌ ምስ በልካ ድማ ABCD ከም ትኣቱ ርዱ እዩ ኣብ ትምህርቲ ዓለም። ከምኡ መንፅር ድማ ኣብ ሞያ ዝኾነ ሞያ ቀጻሊ ከይደኺመ ከይበልኩ ሞራል ከይቆረጽካ እንተኸይድካ ኣብ ዝለዓለ ደረጃ ከም ትበጽሕ ይኣምን እየ። ብኡ መንፅር ድማ ናይ D ላይሰንስ ስልጠና ወሲደ። D ላይሰንስ ማለት ኮቺን ወይ ከዓ ኣሰልጣኒ ማለት እዩ። ኣብኡ ብኣ መንፅር እታ ላይሰንስ ወሲደ። ተመሳሳሊ እውን ኣብ ናይ ፉትቦል ፎር ስኩል ዝብል ስልጠና ኣብ ኣስመራ ፕሬዚደንት ፋጥነ ማታ ከምኡውን በዓል ኣንቶኒ ዝሃቡና ስልጠናታት ብኡ ወሲደ። ንስዒድ ፍቕሪ ስፖርት ኣብ ልቡ ሓዲሩ፣ ቀልቡ ብኡ ተገዚኡ፣ ወግሐ ጸብሐ ሓሳቡ ንሱ ጥራይ ኮይኑ። ኣብ ስፖርት ጥዕና ኣሎ። ጥዑይ ሰብ ድማ እወታዊ ኣተሓሳስባ ከማዕብል ይኽእል። እዚ ኣተሓሳስባ ዘማዕበለ ሰብ እውን መጻኢ ዘለዎም ተካእቲ ከፍሪ ኣይጽገምን። ብፍቕሪ ተመሪሑ ስለ ዝኸይድ ድማ ኣብ ስርሑ ቅድመ ኩነት ኣየቐምጥን እዩ። ካብ ዘለዎ ደረጃ ንኽብርኽ ኣብ ቀጻሊ ጻዕሪ ይርከብ። ፍቕሪ ሞይኡ ኣብ ከባቢኡ ብግብሪ የንጸባርቖ። ኩሉ ዓይነት መስዋእቲ ንኽኸፍል ዝዓግቶ የለን። ስፖርት ብባህሪኡ ፍቕሪ ስለ ዝወልድ ፈቃሪ ይኸውን። ንነገራት ድማ በዛ ዓይኒ ይጥምቶም። ፍቕሪ ሞያ መሳርሕቱን ተምሃሮኡን ከኣ ኣብ ተግባር ስርሑ ብግብሪ ይግለጹ። ምክንያቱ እዚ ኩሉ ዘዕልሎ ዘለኹ ስልጠናታት ድማ ካብቲ ሄ ኢለ መጀመርያ ዘዕለልኩም ስለ ጀመረ እዩ። ሓደ ሰብ ምስ ህፃናት ትጅምሮ ፍቕሪ፣ ምስ ኩዕሾ ትጅምሮ ፍቕሪ፣ ብኡ እናኸድካ ተስፋ ከይቆረጽካ እንተኸይድካ ኣብ ዝለዓለ ደረጃ ከም ትበጽሕ ይኣምን እየ። ሕጂ እውን ቀጻሊ ምስኦም ኣለኹ። ነዚ ሰልጠና ወሲደ ኢለ ኮፍ ከብሎ ዘይኮንኩ፣ ንዕኡ ኣማዕቢለ ነቶም ሕጂ ዘማዕብሎም ዘለኹ ድማ ኣብዚ ቦታ እዚ ንክበጽሑ ተስፋ ኣለኒ። ደኪመ ዘይብለሉ ምክንያት ከኣ ሓደ ሰብ ደኪመ ክብል የብሉን ማለተይ፣ ኩሉ ፕሮግራም ጌርካ እንተሰሪዕካዮ ንዝኾነ ነገር ትዕወት ኢኻ። ንዝኾነ ነገር ድማ ተስፋ እንተጌርካ ከኣ ዘይትዕወተሉ ምክንያት የለን። ፕሮግራም ማለት ንግሆ ኣብ ትምህርቲ ውዒለ እሞ ደኪመ ኢለ ዝድቅስ እንተኾይነ፣ ነቲ ኣእምሮይ ኮፍ ዘብሎ እንተኾይነ፣ ጽባሕ ንግሆ ነቶም ቁልዑ ትርእዮም የለኻን፣ ነታ ሃገር ትርእያ የለኻን፣ ነታ ንኡስ ዞባ ትርእያ የለኻን። ጽባሕ ንግሆ ከምቲ በዓል ኣብ ምሽክለታ ንርእዮም ዘለና ብንያም ግርማይ ይኹን ካልኦት ተመሳሳሊ ብዙሓት ናይ ኣትለታት እውን ንዕዘቦም ኢና። ጽባሕ ንግሆ እውን ነዚኦም ህጻናት ናይ ኩዕሾ እግሪ ንክምዕብሉ፣ ማዕቢሎም ድማ ንሃገር ንዞባ ወኪሎም፣ ዞባ ወኪሎም፣ ከምኡ እውን ንሃገር ንክውክሉ እዩ ተስፋይ። ነዚ ከኣ እቲ ዕላማ ዝዓበየ ከኣ ካብ ግራስሩት ንኣሽቱ ዕድመ 6፣ 7፣ 8 ቢልካ ክሳብ 14፣ 13 ዘሎ ዕድመ ነዚኦም እናኮስኮስካ እንተከድካ ኢኻ ጽባሕ ንግሆ ኣብ ዝለዓለ ደረጃ ትበጽሕ ኢለ ዝኣምን። ነዚ ከኣ እንሻላህ ኣብ ቀረባ እዋን ንበጽሖ ንከውን ከኣ ሃገርና። ስዒድ ኣብ ቤት ትምህርቲ ማእኸላይን ካልኣይን ደረጃ ሓድነት ፈሮ መምህር ስለ ዝኾነ ናይ ምምህርና ስራሕ ኣለዎ። ኣብ ትምህርቲ ውዒለ ደኺመ ከዕርፍ ከይበለ ግን ናብቶም ዝስልጥኑ ቆልዑ ብምምጻእ ዝተፈላለየ መደባት ይሰርዕ፣ ይጥርንፎም፣ የሰልጥኖም፣ ጸወታታት ይሰርዓሎም፣ ይዳንዮም ከኣ። ስዒድ ኣብ ክልቲኡ ስርሑ ብኣድማዕነት ይዓዪ። ብመደብን ሓያል ምሕደራ ግዜን ስለ ዝምራሕ ከኣ ኣብ ስርሑ ኩሉ ግዜ ዕዉት እዩ። ኣነ እየ ዓንሰባ ስፖርተኛ፣ ኣነ ዞባ ማእከል ስፖርተኛ፣ ንሃገራዊ ጋንታ ኤርትራ ወካሊ። መብዛሕትኡ እኳ ብሞራልን ደገፍን ናይ የዕሩኽተይን ከምኡውን ኩሎም ኣብዚ ዓዲ ዘለዉ መንእሰያት ተስፋ እናሃቡኒ፣ ሞራል እናሃቡኒ፣ ነቶም ተካእትኻ እዞም ቆልዑ ከማኻ ንክኾኑ ጥራይ ኣተባብዓዮም እምበር ኣጆኻ ኢሎም ሞራል ስለ ዝህቡኒ ደቂ ዓዲ ብኦም ተተባቢዐ ዝከይድ። ኣብዚ ሓገዛት እኳ ክሳብ ሕጂ ብዙሕ ዋላ እቲ ስልጠናታት እንተዘይወሰዱ ብሕጂ ቆላሕታት ተገይሩሎም ከኣ ነቶም ከማይ ዝመሰሉ ቆላሕታት ተገይሩሎም ብዝያዳ ከኣ ኣተኩሮ ተገይሩሎም ከማይ ስልጠና ንክወሃቦም ተስፋ ኣለኒ። ግና ኣብ ከምዚታት ነንሕድና እናተሓገዝና ሞራል ስለ ዝህቡኒ ድማ ብኣኩም ወገን እውን ቆላሕታ ክግበረሉ ይምሕጸን ማለት እዩ። መምህር ስዕድ ናይ ብሓቂ ካብቶም ኣዝዮም ግዱሳት፣ ብፍላይ ኣብዚ ከባቢ ኸኣ ገለ ነገር ከበርክቱ ይኽእሉ እዮም ኢልና ንሕበነሎም ወይ ከዓ ተስፋ ዘለና መንእሰይ እዩ። ካብቲ ናይ ስፖርታዊ ንጥፈታት እውን ወፂኡ፣ ወፃኢ እውን ኣብ ናይ ባህሊ ንጥፈታት ይዋሳእ እዩ። ከም ተዋሳኢ እውን ዝግበር ምኽንያት 24 ግንቦት ዝካየድ ንጥፈታት እንተልዩ፣ ከም ተዋሳኢ እውን ናብኡ ይነጥፍ እዩ። ኣብ ባህሊ እውን ዓቕሚ ኣለዎ። ዋላ ስልጠና እውን ስልጠና ብዛዕባ ስነ ጥበብ ዋላ እንተዝወሰደ ናቱ ብተበግሶ ወይ ከዓ ናቱ ዓቕሙ ማለት ውሽጣዊ ዓቕሙ ዘለዎ ናቱ እንታይ ሽሙ ኣብ ባህሊ እውን ይሳተፍ እዩ። ንሃገራዊት ጋንታ ንኤርትራ ወካሊ። ዝያዳ ግን ቆላሕታ ክግበረሉ፣ ክተባባዕ፣ ዝያዳ ከሰልጥን ዝግብኦ ቆልዓ እዩ ወይ መንእሰይ እዩ። ስለዚ መምህር ስዒድ ኣዝዩ ንጡፍ፣ ግዱስ፣ ውፉይ ኢለ ክገልጾ ይኽእል። ካብኡ ሓሊፈ እውን ዲሲፕሊን እንተሪእና እውን ኣዝዩ ንፉዕ፣ ኣብ ሰዓታቱ፣ ኣብቲ ናይ ውዳበ ናይ ግዜኡ፣ ምስ መምሃራኑ መሳርሕቱ ዘሎ ዝምድንኡ፣ ምስቶም ዝስልጥኖም ዘሎ ቆልዑት ዘሎ ምርድዳእ፣ ምትሕግጋዝ ክትሪኦ ከለኻ እውን፣ ብቲ ካሊእ መግለጺ እውን ክትሪኦ ከለኻ ኣዝዩ ንፉዕ፣ ምስ ኩሉ ክረዳዳእ ዝኽእል መምህር ወይ ከዓ መንእሰይ ኢለ ክገልጾ ይኽእል። ኣብ ስፖርታዊ ውድድር ንዕዉታት ዝወሃብ ሽልማት ኣሎ። ሽልማት ዝወሃብ ስፖርተኛ ድማ ፍናኑ ስለ ዝዓቢ ዝያዳ ተወዳዳርን ኣድማዕን ክኸውን ይኽእል። በንጻሩ እኹል ስንቅን ዕጥቅን ሽልማትን ዘይረክብ ስፖርተኛ ድማ ብቕዓቱ ክጎድል ልዑል ተኽእሎ ኣሎ። ስለዚ ሽልማት ይኹን ዕጥቅን ስንቅን ኣብ ሞራልን ዕብየትን ስፖርተኛ ክንዲ ዝጽልዋ ካብ ሃለዎ፣ ስዒድ ነዞም ስፖርተኛታት ዝኸውን ዕጥቅን ስንቅን ይኹን ሽልማታት ብኸመይ ይሽፍኖ ይኸውን? ነዚ ጸወታ ንከካይድ መጀመርያ መደብ ሰሪዐ፣ ነቲ መደብ እውን ገለገለ እቶም ከምቲ ዝበልኩዋ ሓገዝተይ፣ እቶም ሞራል ዝህቡኒ ዝነበሩ፣ ቅድሚ እቲ ጸወታ ምክያደይ፣ ከምዚ ከምዚ ሓሲበ ኣለኹ እሞ፣ ከመይ ይመስለኩም፣ ሓሳብኩም ወይ ርእይቶኹም ከመይ ይመስል ኢለ፣ ነቶም ብጾተይ፣ ምህን መማኽርተይ፣ የዕሩኽተይ ማለት እዩ፣ ብጣዕሚ ጽቡቕ ኢሎም ሞራል ሂቦምኒ። ነቲ መሰረት ዝሓሰብክዎ ጸወታታት ድማ ጅሮኒ ከካይድ፣ ንዕኦም እውን ፋን ንምዃን በቲ ሓደ ጅሮኒ ኣካይደ፣ ምሉእ ስሩዕ ማለት እዩ፣ ንሽዱሽተ ጋንታት ዝኸውን። ነዚ ከኣ ብጥርሑ ከኣ ይሰዶምን እየ መብዛሕትኡ ግዜ። ሽዱሽተ ወዲና፣ ደያኑ እውን ብዓና ክንሕግዘካ ኢና፣ ጸገም የለን ስልብሉኒ ስለ ዝነበሩ እውን፣ ብኡ መንጽር ክልተ ሰለስተ ደያኑ እውን ሓገዝ ይገብሩለይ እዮም ነይሮም እዮም በዚ። ደን ነቲ ሽልማት ድማ ካብ ገለ ገለ እስከ ኣብዚ ሓግዙና፣ እስከ ኣጆኹም ትብሉኒ ዘለኹም፣ እስከ ኣብ ከምዚ እስከ ሓግዙና እናበልና ከኣ ንዕኦም ገለ ገለ ዝከውን ብዛዕባ ማቴርያል ይኩን ገለ ክዳን ገለ መለ እንዳበልና ካብ ንዕኦም ሽልማት ክንገብረሎም ጀሚርና። ደን ሎሚ ዓመት ኣብ ዘካየድክዎ ግን ነዚ መልክዕ ርእዮም ነቶም ኣመሓደርቲ ዓዲ ይኩን ኣመሓደርቲ ንኡስ ዞባ ዝኾኑ ሎሚ ዓመት ኣጆኻ እስከ ኣይትሕመቅ፣ ነቲ ደገፍ ናይቲ ሽልማት ይኩን ገለ ይኩን ክንሕግዘካ ኢና እሞ ኣጆኻ መደብካ ኣዳሊኻ ጸወታኻ ኣካይድ ተባሂለ። ነዚ ጸወታ ድማ ጀሚረ ኣካይደ። ኩሎም ድማ ሓገዝተይ ሞራል ከይቆረጹ ሓጊዞምኒ ብሰላም ከኣ ዛዚምናዮ። ሽልማት እውን ብምምሕዳር መጨረሻ ሎሚ ዓመት ዝረኸብኩዎ ሽልማት ብምምሕዳር ንኡስ ዞባ ረኺበዮ ማለት እዩ። ኣብ ዝኾነ ስራሕ ከምቲ ትበጽሖ ዓወታት ዘሎ፣ ጎኒ ጎኒ ድማ ብድሆታት ክህሉ ንቡር እዩ። ብዓወታት ክትሕጎስን ብግዝያዊ ብድሆታት ክትሰናኸልን ባህሪ ህይወትን መስርሕ ምንባርን እዩ። ንዕኡ ሓሊፍካ ጫፍ ሕንጻጽ ንምብጻሕ ሜላታት ምፍጣር ድማ ባህሪ ዕዉታት ሰባት እዩ። እቲ ዝሓየለ ስራሕ ነዚ ተገንዚብካ እትገብሮ ምትዕጽጻፍን ምብልሓትን እዩ። ብድሆታት ናብ ብልጫታት ዝቕይር ሓይሊ እውን የድልየካ። ምስ እትገብሮ ኸኣ ምልኣት ዓወትካ ይረጋገጽ። በዚ ምኽንያት ስዒድ እውን ዋላ እኳ እንተሰዓሮም ብድሆታት ከም ዝነበርዎ እዩ ዝገልጽ። እወ፣ ዝነበረ ብድሆታት እኳ ዕላማ ስለ ዘለና፣ ግን ነቲ ብድሆታት ብዙሕ ክትጠቕሶ ከቢድ እዩ። ግን ደኺመ ከይበልኩ ስለ ትጽዕር፣ ደኺመ ከይበልኩ ነቶም ህጻናት ንክትብል ኢኻ ትገብር ስለ ዝኾንካ፣ ብድሆታት መሊኡ እዩ ነይሩ። ገለ ገለ እቲ ብድሆታት ድማ ልክዕ ከምቲ ዝበልኩኻ፣ ኣብ ትምህርቲ ጸኒሕካ፣ ነቶም ተምሃሮ ትምህርቲ ጸኒሕካ፣ ሰዓት 1 እሞ ትመጽእ፣ ተመሲሕካ፣ መደባትካ ክሳብ ትሰርዕ፣ ገለ ክሳብ ትገብር፣ ክሳብ ትዳሎ፣ ባዕላ ሰዓት 4 ገለ ትመጽእ፣ 3 ቀቅድሙ ሓንሳብ ትኸደሉ እዋናት ኣሎ። ደኺምካ ደን ምሸት ትምለስ። ናይ ምሸታዊ ስራሕ እውን ናይ ሓዳር ስድራ ኣሎ፣ ብኡ ትሰርሕ። ናይ ምሸት እናሰራሕካ ከኣ ናይ ሜንታል ስራሕ ኣለኒ። ብኡ ስለ ዝሰርሕ ከኣ ኣብኣ ማሲኻ ብዙሕ ድኻማት ኣሎ እዩ። ነቲ ድኻም ግን ስለ ዘይጽብጽቦ፣ ንህጻናት ንክብል ግን፣ እንሻላህ ከኣ ንሶም ነቲ ድኻማተይ ከኣ ፍረ ጻማይ ወይ ፍረ እዚ ክህቡና ተስፋ ንገብር።